ሰላም ክቡራትን ክቡራንን ተኸታተልትና፣ ሎሚ ብምኽንያት ሓመድ ድበ ወያነ ንጭፍራ ምድሓን ኣይተኻእለን ብዝብል ኣርእስቲ ሓደ ትሕዝቶ ሒዝናልኩም ቀሪብና ኣለና። እዚ ትሕዝቶ እዚ ናብ ኤርትራውያንን ፈተውቲ ኤርትራን ምእንቲ ክባጻሕ ብወገንኩም ሸርን ላይክን ክትገብርዎ፣ ነዛ ቻነልና ክሳብ ሕጂ ሳብስክራይብ ዘይገበርኩማን ሓደስቲ ዝኾንኩምን ከኣ ሳብስክራይብ ክትገብርዋ ንላበወኩም። ሕጂ ናብቲ ኣዳሊናዮ ዘለና ትሕዝቶ ክንሰግር ኢና። ኤፍረም ግደ፣ ሰናይ ምክትታል። ኩላትና ከም እንፈልጦን ከም ዝዓበናሉን፣ ኣብ ሕብረተሰብና ኣመል ምስ መግነዝ ዝብል ረዚን ትርጉም ዘለዎ ምስላ ኣለና። ጌጋ ኣብ ርእሲ ጌጋ፣ በደል ኣብ ልዕሊ በደል፣ ሓጢኣት ኣብ ልዕሊ ሓጢኣት ንዝደራርብ፣ ወትሩ ዘይእረም ግናይ ባህርያት ንዘለዎ ውልቀ ሰብ ንምግላጽ ዝዝውተር ምስላ ድማ እዩ። እዚ ግናይ ባህርያት እዚ ግን ኣብ ውልቀ ሰብ ጥራይ ዝረአ ኣይኮነን። ከምኡ ዓይነት ባህርያት ዘለዎ ጉጅለ፣ ፖለቲካዊ ውድብ ወይ መንግስቲ እውን ይርከብ እዩ። ሓደ ካብቲ እዛ ምስላ እትምልከቶ ዝነበረት እሞ፣ ኣርብዓታት ካብ ዕምሩ መሰፋረቓ ክሳብ 1 ሚልዮን ዝገማገም መንእሰያት ትግራይ ለኪሙን ኣርባዕቲኤን መሓውራቱ ተቖሪጹ መልሓሱ ጥራሕ ሒዙ ዝተረፈ ጭፍራ ማለሊት እዩ። እዚ ጸቢብን ንውልቃዊ ዕንደርኡ ብምቕዳም ናብ ቃልሲ ንሜዳ ዝወረደ ጉጅለ ማለሊት፣ ኣብቲ ፈለማ ናይ ቃልሱ ብስም ብሄራዊ ወጽዓ ህዝቢ ትግራይ ናብ በረኻ ካብ ዝወጸላ ዕለት ኣትሒዙ ክሳብ እታ ትልኽ ዝብለላ ዝነበረ ናይ ጻዕረ ሞት ህሞት፣ ንዝበዝሐ ክፋል ናይቲ ኣስታት 46 ዓመታት ዕድሚኡ ብዓንዳሪ ባህርያቱን ስትራቴጂያዊ ጌጋታቱን ዝልለን ዝነበረ ጃንዳ ወያነ ናይዚ ኣብነት ከኣ እዩ። እቲ ጠንቂ ካብ ስነ ሓሳቡ፣ ፍልስፍንኡን ሒዝዎ ዝነቐለ ሕድሕዱ ዝዋቓዕ ዕላማታትን እዩ ዝብገስ። ንህዝቢ ትግራይ ካብ ብሄራዊ ወጽዓ ናጻ ምውጻእ ዝብል ኣብቲ እዋን እቲ ቅቡልን ምኽኑይን ዕላማ ሒዙ ናብ በረኻታት ደደቢት ዝኣተወ ወያነ፣ ኣብቲ ቀዳማይ ዓመት ቃልሱ ሸንኮለል ብምባልን ብምህውታትን ሪፓብሊክ ትግራይ ምምስራት ብዝብል ዓንዲ ማእከል ዝቖመ ብታሪኽን ክውንነትን ዘይተደገፈ ማኒፌስቶ ሓንጢጡ ነይሩ እዩ። እንተኾነ፣ ማኒፌስቶ ጭፍራ ወያነ ካብ ብዙሓት ናይ ቀረባን ናይ ርሑቕን ወገናት ተቓውሞ ምስ ገጠሞ፣ እቲ ጭፍራ ካብ ወግዓዊ መድረኻቱ ስሒብዎ እዩ። ኣብ ክንድኡ ኸኣ፣ ቃልሲ ህዝቢ ትግራይ ናብ ምርግጋጽ ብሄራዊ ማዕርነት ዝቐንዐ ምዃኑ ክገልጽ ጀሚሩ። ይኹን እምበር፣ ኣብ ዝተፈላለየ መድረኻት ናይ ቃልሲ፣ ምምስራት ሪፓብሊክ ትግራይ ዝብል ኣተሓሳስባ እናደጎሶ፣ ኣብ ግብራዊ ስጉምትታቱ ኸኣ ከንጸባርቖ እዩ ተራእዩ። እቲ በብእዋኑ ዘንቅዶ ናይ ምስፍሕፋሕ ዝንባለ እውን፣ ካብዚ ኣብ መንጎ ምምስራት ሪፓብሊክን ምርግጋጽ ማዕርነትን ሕድሕዱ ዝላኻዕ መርገጺታቱ ዝምንጩ እዩ። ነብስሄር ጭፍራ ወያነ ክሳብ ፈለማ ተስዓታት ናብ ኢትዮጵያ ዝዓለመ ንጹር ፖለቲካዊ ፕሮግራም ነይርዎ ክበሃል ኣይከኣልን። ውድቀት ስርዓት ደርግ ዘይተርፍ ምዃኑ ኣብ ዝተጋህደሉ መድረኽ ግን፣ ነቶም ካልኦት ኣብ ቃልሲ ዝጸንሑ ሓይልታት ኢትዮጵያ ዝጥርንፍ ልፍንቲ ብምቋም፣ መንበረ ስልጣን ኣዲስ ኣበባ ንምሓዝ ነቒሉ። መንበረ ስልጣን ድሕሪ ምጭባጡ ኸኣ፣ ከፋፊልካ ንምግዛእ ምእንቲ ክጥዕሞን ገባቲ ሸውሃቱ ንምርዋይን፣ ደቂቕ ክነሱ ፍሩይ ንምምሳልን፣ ንኢትዮጵያ ብብሄርን ብሄረሰባትን ዝጎዛዝን ዘዳኽምን ፌደራሊዝም ዝተጠመቐ፣ ብግብሪ ግን ዓሌታውን ምትፍናንን ዝፈጠረ ናይ ዘርኢ ፖለቲካ ብምዝራእ፣ ጽልእን ዓሌታዊ ኣተሓሳስባን ዝሕላገቱ ወለዶ ኣፍርዩ እዩ። ነቲ ናይ ቅድም ናይ ምንጻል ሕልሙ ንምስሳይ ንኽጥዕሞ ድማ፣ መሰል ርእሰ ውሳኔ ክሳብ ምንጻል ዝብል ዓንቀጽ 39 ኣብ ሰነድ ሕገ መንግስቱ ከም ዝሰፍር ገበረ። ካብዚ ብምብጋስ፣ ልዕልና ሓደ ብሄር ብምስባኽ፣ ንህዝቢ ትግራይ ምስ ኣሕዋቱ ኢትዮጵያውያንን ጎረቤቱ ህዝቢ ኤርትራን ንነዊሕ እዋን ክሓዊ ኣብ ዘይክእል ቂም ሸሚምዎ እዩ። ንኣብነት፣ ኣብ ወርሒ ጥቅምቲ 2020 ዝለሓኾ 93 ገጻት ዝሓዘ ምስጢራዊ ሰነድ ናይዚ ዝተሰናበተ ጭፍራ፣ ላዕለዎት ሓለፍቲ ናይዚ ጭፍራን ምሁራት ተጋሩ ኢና በሃልትን ኣብ ዝገበርዎ ምስጢራዊ ርክብ ዝተቓልዐ፣ ጃንዳ ወያነ ከም ዓብላሊ ፖለቲካዊ ሓይሊ ኣብ ኢትዮጵያ ንዘይተወሰነ ግዜ ስልጣን ክሕዝ፣ እዚ ምስ ዘይከኣል ከኣ ምቋም ሪፓብሊክ ትግራይ ንዝብል ካልኣይ ኣማራጺ ምስዓብ ዝብል ሕዱር ማንታ ኣተሓሳስባ እዩ። እዚ ኣተሓሳስባ እዚ ካብ ፈለማ ምምስራት ናይዚ ጃንዳ ኣብ 1976 ዝተጠንሰን፣ እቲ ጭፍራ ክደክም እንከሎ ዝኣልዮ፣ ዝገበለ ኮይኑ ኣብ ዝስምዖ ከኣ ተገቲሩ ዝምጉተሉን ዝሰብከሉን ዝነበረን እዩ። ብኸምዚ ኣካይዳ ድማ እዚ ጭፍራ እዚ ንህዝቢ ኢትዮጵያ ይኹን ህዝቢ ኤርትራ በደላት ከውርደሎም ጸኒሑ እዩ። ብፍላይ ንህዝብን መንግስትን ኤርትራ ብሰንኪ እዚ ማንታ ኣተሓሳስብኡን ኣብ ኤርትራ ዘለዎ ጽልእን እዚ ዘይበሃል ግፍዒ ኣብ ልዕሊ ኤርትራውያን ኣውሪዱ ኣሎ። ገለ ካብቲ ጃንዳ ወያነ ኣብ ልዕሊ ኤርትራ ዝፈጸሞ ስትራቴጂያዊ ጌጋታት ሓደ ብሓደ ንዝዘከርናዮ ጥራሕ ምስ እንርኢ ከምዚ እዩ ዝመስል። ድሕሪ ናይ ልዕሊ ፍርቂ ዘመን ፖለቲካውን ዕጥቃውን ቃልሲ ብደምን ረሃጽን ህዝቢ ኤርትራ ንዝተረጋገጸ ናጽነት ኤርትራ ንምቕልባስ ብግዳማዊ ድፍኢት ኣብ ልዕሊ ኤርትራ ቅሉዕ ናይ ጎበጣ ወራር ኣካይዱ እዩ። እዚ ብኣዋጅ ኣሰንዩ ኣብ 1998 ዓመተ ምህረት ኣብ ልዕሊ ኤርትራ ዘካየዶ ወራር ምጥቃስ ኣኻሊ እዩ። እዚ ኣብ 1998 ገሃድ ዝወጸ እኩይ ዕላማ ኣቐዲሙ ዝሕሰበሉ ዝነበረ ምዃኑ ሰበ ስልጣን ናይቲ ጃንዳ ኣብ ዝተፈላለየ ኣጋጣሚታት በጨቕ የብልዎ ነይሮም እዮም። ካብቲ ብዙሕ ኣብነታት፣ ካብ ላዕለዎት ወተሃደራውያን ኣዘዝቱን ብፋልሶ ጀነራል ዝፍለጥ ጻድቃን ኣብ ሓደ ቃለ መሕትቱ፣ ኣብ 1996 ናይ ሕጊ ትምህርቲ ኣብ ዝከታተለሉ ዝነበርኩ እዋን፣ ዓሰብ ከመይ ገይራ ብሕጋዊ መገዲ ኣብ ትሕቲ ኢትዮጵያ ከም እትኣቱ ኣጽንዕ ነይረ ክብል ዝሃቦ መግለጺ ኣማቲ ዘረባ ናይቲ ገዚፍ ጥሙሕ ናይቲ ጭፍራ እዩ። ንነዊሕ ዓመታት፣ እረ ንዘመናት፣ ኣብ ኢትዮጵያ ንዝቕመጡ ዝነበሩ ቆልዓ ሰበይቲ ብብዝሒ ዝርከብዎም ኣስታት 75,000 ኤርትራውያንን ኤርትራዊ መበቆል ዘለዎም ኢትዮጵያውያንን ምእንቲ ንብረቶም ንኽራሲ ሰለይትን ኮማንዶን ብምባል ጠቂንዎም። ብረሃጾም ንዘጥረይዎ ንዋይን ሃብትን ራስዩን ሰብኣዊ መሰላቶም ነፊጉን ከኣ ብዘስካሕክሕ ኣረሜናዊ ኣገባብ ሰጒግዎም እዩ። እቲ ብዶብ ተሳቢቡ ዝተኻየደን ንኽልተ ዓመታት መመላእታ ዝቐጸለን ኣዕናዊ ኲናት ኣብ 2002 ዓመተ ምህረት ብኣህጉራዊ ብይን መኸተምታ ምስ ተገብረሉ፣ ካብ ምትግባሩ ብምሕንጋድ፣ እዚ ጭፍራ ንኽልቲኡ ህዝብታት ብናይ ኣይ ሰላም ኣይ ውግእ ኩነታት ንኣስታት 20 ዓመታት ጅሆ ኣብ ርእሲ ምሓዙ፣ ምስ ኣህጉራውያን መሻርኽቱ ዓንኬል ውዲት ብምፍጣርን መርበባት ተንኮላት ብምዝርጋሕን፣ ንኤርትራ ኣዳኺምካ ከም ድሌትካ ንምግባራ ከምኡውን ስርዓት ንምቕያር ካብ ዝብል ጣቋ ተበጊሱ፣ ዓቕሚ ኤርትራ ንምዝቋቑን ብቁጠባ ንምድኻማን ታሪኽ ይቕረ ዘይብሎ በደል ኣብ ልዕሊ ኤርትራን ህዝባን ፈጺሙ እዩ። እዚ ንዘንተ ዕለት ዘይንርስዖ እኳ እንተኾነ፣ እቲ ጭፍራ ግን ናይ ኢዱ ከም ዝረክብ ጌርናዮ ኢና። እዚ ድማ የሐብነና እዩ። ቀዳማይ ሚኒስተር ኢትዮጵያ ዶክተር ኣብይ ኣሕመድ ኣብ ስልጣን ድሕሪ ምምጽኡ፣ ብ9 ሓምለ 2018 ኣብ ኣስመራ ንዝተኸተመ ኣብ መንጎ ኤርትራን ኢትዮጵያን ሰላም ንምስፋን ዝዓለመ ስምምዕ ሰላምን ምሕዝነትን ካብ ትግባረ ንምዕንቃጹ፣ እዚ ዝተቓበጸ ጃንዳ ዝተፈላለየ ሸርሒታት ፈጺሙ እዩ። ጃንዳ ወያነ ብ3 ሕዳር 2020 ኣብ ልዕሊ እዚ ሰሜን ሰራዊት ኢትዮጵያ ናይ ቃጻ መጥቃዕቲ ድሕሪ ምክያዱ፣ ነቲ ድሕሪ መረጻ ሓዲኣላ ኣብ ዛላምበሳ ዝብል ኣቐዲሙ ዝደረሶ ኣማቲ ዜማታቱ ብመጥቃዕቲ ሚሳይል ኣብ ልዕሊ ኣስመራ ገሃድ ገይርዎ እዩ። መንግስቲ ኤርትራ ግን ከምቲ ቅድሚኡ ብድሎን ብቓጻን ዝግበር ዝነበረ ምትኹታኽ ልቢ ዕብዩ ነብሰ ግትኣት ኣርእዩ። ሚሳይል ናብ መቐለ ትግራይ እውን ኣይወንጨፈን። እዚ ጭፍራ እዚ፣ እዚ ገይሩ እውን ኣይተኣደበን። ኣቐዲሙ ካብ ኤርትራን ኢትዮጵያን ወጻኢ ኣብ ጎረባብቲ ሃገራት ንህዝብታት ቀርኒ ኣፍሪቃ እውን ከሸብር ጸኒሑ እዩ። እከይ ተግባራት ጭፍራ ወያነ ብቐንዱ ብድፍኢት ኣሜሪካ ንሶማልያ ከም ሕሱም ኣረኻኺብላ እዩ። እታ ሃገር ረጊኣ ልኡላውነታ ዓቂባ ንኸይትጓዓዝ ወተሃደራዊ ጣልቃ ብምእታውን ብስም ዓቃብ ሰላም ሰራዊቱ ብምውፋርን ኲናት ሕድሕድ ብምስዋር ኣብታ ሃገር ርግኣት ንኸይሰፍን ለይትን መዓልትን ሰሪሑ እዩ። ናይዚ ጃንዳ እከይ ተግባራት ዘርዚርካ ዝውዳእ ኣይኮነን። ናይ ቀረባ ግዜ ተዘክሮ እውን ኣሎ። ቅድሚ ዓመትን ፈረቓን ኣቢሉ ብ10 ታሕሳስ 2021 ሓደ ካብ መራሕቲ ጃንዳ ወያነ ኣብ ማዕከን ዜና ናይቲ ክልል መደብ ቋንቋ ትግርኛ ቀሪቡ፣ ኣሜሪካውያን ወያነ ካብ ትግራይ ወጺኡ ነቲ ውግእ ናብ ካልእ ከባቢታት ኢትዮጵያ ከልሕሞን ኣዲስ ኣበባ ብምእታው ምስ ካልኦት ፓርቲታት ልፍንቲ ክፈጥርን ይድርኽዎም ምንባሮም ብምግላጽ፣ ነቲ ብህልቂት ህዝቢ ትግራይ ክካየድ ዝጸንሐ ዕቡድ ወተሃደራዊ ዕንደራ ብድሕሪት ኮይኖም ዝደፍእዎ ዝነበሩ ወገናት መን ምዃኖም ግርም ገይሩ ኣብታ ማዕከን ዜንኡ ኣቃሊዕዎ እዩ። እቲ መግለጺ ጃንዳ ወያነ ንባዕሉ ግዳይ ናይቲ ብቡራኬ ኣሜሪካን ኣውሮጳን ዝፈጸሞ ፋይዳ ዘይተረኽቦ ዕንደራ ከም ዝኾነ ንህዝቢ ትግራይ ንምእማን ዝዓለመ እዩ። እዚ ሓድሽን ዘገርምን ዜና ኣይኮነን። ብብዙሕ መለክዒታት ኣቐዲሞም ብእተጋህዱ ፍጻመታት እውን ተደጋጊሙ ዝተረጋገጸ ስለ ዝኾነ። ከም ዝዝከር ኣብ 2018 ወያነ ብቁጥዐ ህዝቢ ኢትዮጵያ ካብ ስልጣን ምስ ተባረረ፣ ሓድሽ መንግስቲ ኢትዮጵያ ምስ ኤርትራ ሰላምን ምሕዝነትን ክፈጥር ምንቃዱ፣ ኣብ ኤርትራን ኢትዮጵያን ጥራይ ዘይኮነ፣ ኣብ መላእ ዞባ ቀርኒ ኣፍሪቃ ትስፉው ምዕራፍ ኣቐልቂሉ እዩ። እቲ ብኣገዛዝኣ ወያነ ምሒር ዝተዳህከ ህዝቢ ትግራይ እውን ከም ኣካል ህዝቢ ኢትዮጵያ ካብቲ ዝተፈጥረ ሰላም ብዙሕ ክረብሕ ሙሉእ ዘይጉዱል ዕድል ነይርዎ እዩ። እንተኾነ ዘራግ እንከሎ ጽሩይ ማይ ነይስተ ከም ዝበሃል፣ ኣብዚ ዞባ እዚ ብሓፈሻ ኣብ መንጎ ኤርትራን ኢትዮጵያን ሶማልን ከኣ ብፍላይ ዝተፈጥረ ምሕዝነት ንረብሓና ኣይኮነን ዝበሉ ኣሜሪካን መሻርኽታን ነቶም ስልጣኖም ተመንዚዖም ናብ መቐለ ዝሃደሙ መራሕቲ ጃንዳ ወያነ ብዋጋ ህዝቢ ትግራይ ነቲ ሓድሽ ምዕባለ ክቖጽዩን ክዘርጉን ቀጠልያ መብራህቲ ወሊዖምሉ እዮም። ፍሉይ ልኡኽ ሕብረት ኣውሮጳ ኣብ ቀርኒ ኣፍሪቃ ዝነበረ ኣሌክሳንደር ሮንዶስ ዝተባህለ ኣውሮጳዊ ኣብ መጀመርያ ናይቲ ቅንያት ኣብ ሓደ ፍሉጥ ጋዜጣ ከምዚ ክብል ነቲ ዝሓደሮም ስግኣት ኣነጺርዎ ነይሩ እዩ። ቃል ብቓሉ ከምዚ ይብል፣ ናይ ወያነ ወተሃደራዊ ዓቕሚ ተመሊሱ ኣብ ኢትዮጵያ መሰጋገሪ መንግስቲ ክሳብ ዘይቆመ፣ ኤርትራ፣ ኢትዮጵያን ሶማልን ፈጢሮሞ ዘለዉ ኪዳን ደልዲሉ ንምብራቓዊ ገማግም ቀርኒ ኣፍሪቃ ክቆጻጸሮ ተኽእሎ ኣሎ ይብል። ብዘይካዚ ብድሕሪኡ ኣብ ቀረባ ኣዋርሕ ዝተቓልዐ ቅድሚ ግጭት ትግራይ ማለት ብ30 መስከረም 2020 ዝተዳለወ ሚስጥራዊ ሰነድ ወያነ ብግዲኡ ምዕራባውያን ናይ ቻይና ጽልዋ ኣብ ቀርኒ ኣፍሪቃ ሻቕሎት ፈጢሩሎም ምህላዉ፣ ምስ ግዜ ድማ ኣብ ምእዙዝነት ሓድሽ ፌደራላዊ መንግስቲ ኢትዮጵያ ምትእምማን ስለ ዘጉደሉ ኣማራጺ ከናድዩ ተገዲዶም ከም ዘለዉ ጠቒሱ፣ ጭፍራ ወያነ ነዚ ኩነታት እዚ መዝሚዙ ምስ ምዕራባውያን ጥቡቕ ምትእስሳር ፈጢሩ ከም ዘሎ ይገልጽ። መራሕቲ ወያነ እምበኣር ብፍቓድን ኣጆኻ በሃልነትን ምዕራባውያን እዮም ብ3 ሕዳር 2020 ዓመተ ምህረት ለይቲ ነቲ ኣብ ክልል ትግራይ ዝነበረ ሰሜናዊ እዝ ሰራዊት ኢትዮጵያ ሓደጋ ዝወደቕዎም። ድሕሪ እዚ ናይ ቅብጸት ስጉምቲ እዚ ኣብዚ ዝሓለፈ ዓመታት ኣብ ህዝቢ ኢትዮጵያ ብሓፈሻ፣ ኣብ ህዝቢ ትግራይ፣ ህዝብታት ኣምሓራን ዓፋርን ከኣ ብፍላይ ዝወረደ ከቢድ ሰብኣዊ ቅዝፈትን ዕንወትን ኣብ ምንቲ ምንታይ ዘብል መግለጺ ዘይርከቦ ዘሕንኽ ዛንታ ናይቲ ዕብዳን እዩ። ዘሕንኽ ጥራይ ዘይኮነ ግን ብሕጊ እውን ዝሕትት እዩ። ወያነ ንህዝቢ ትግራይ ለኪሙ ኣብ ዓዘቕቲ ምስ ተሸመ፣ ምዕራባውያን ንተዓዛቢ ብዘርመመ መገዲ ከዕበድብዱ ዝተራእዩ እምበኣር ብዘይ ምኽንያት ኣይኮነን። እቲ ብቐዳምነት ዘሻቐሎም ጉዳይ ከኣ ጀማሪ ኲናት መን እዩ? ደራኺኸ? በቲ ወሪዱ ዘሎ ገዚፍ ህልቂትን ዕንወትንከ ተሓታቲ መን ይኸውን? ዝብል ስዒቡ ክመጽእ ዝኽእል ግቡእን ሕጋውን ሕቶ እዩ። ሓታቲ እንተተረኺቡ ማለት እዩ። ክንዲ ዝኾነ ገበናዊ ውጥኖም ንምኽዋልን ካብ ተሓታትነት ንምህዳምን ተተሓሒዞሞ ካብ ዝነበሩ ዘመተታት ሓደ፣ ግጭት ትግራይ ብ3 ሕዳር 2020 ዝጀመረ ዘይኮነ፣ መንግስታት ኤርትራን ኢትዮጵያን ቅድሚኡ ንነዊሕ እዋን ዝተዳለውሉ ኲናት ምዃኑን ባዕላቶም ከም ጀመርዎን ዘእምን ልብ ወለድ ዛንታ ፈጢርካ ንማሕበረሰብ ዓለም ምድንጋር እዩ ዝነበረ። ነዚ ንምግባር ከኣ በተን መጋበሪኦም ዝኾና ሚድያታት ከም በዓል ኒውዮርክ ታይምስ ዘቕርብኦ ዓንቀጻት፣ ከምኡውን ከምቲ ኣብ ፓርላማ ሕብረት ኣውሮጳ ዝቐረበ መጽናዕታዊ ወረቐት ዝኣመሰለ ናይ ሓሶት ጸብጻባትን ትንተናን እናፈነዉ ነቲ ፍሉጥ ሓቂ ክዕብልኹ ይሃልኩ ነይሮም። እቲ ብማዕከናት ዜና ምዕራብ ካብ መጀመርታ ናይቲ ግጭት ጀሚሩ ብጻዕቅን ብዝተወሃሃደን ኣገባብ ክጋዋሕ ዝጸንሐ፣ ኣብ ትግራይ ተፈጺሙ ብዛዕባ ዝበሃል ህልቂት፣ ናይ ኲናት ገበን፣ ዕንወትን ዘረፋን፣ ጾታዊ ዓመጽ፣ ጥሜት ከም መሳርሒ ኲናት ምጥቃም፣ ምዕናው መዓስከራት ስደተኛታት ወዘተ ዘርእስቱ በብዓይነቱ ናይ ምስይጣን ዘመተን ብተጣበቕቲ ሰብኣዊ መሰላት ኢና ዝብላ ትካላት ዝቐርብ ዝነበረ ሓቅነት ዘይብሉ ክስታትን እምበኣር ብቐንዱ ነዚ ዓቢ ገበን እዚ ንምኽዋል ዝዓለመ እዩ ነይሩ። እንተ እቲ መጥቃዕቲ ብመንግስታት ኤርትራን ኢትዮጵያን ከም ዝጀመረ ወይ ድማ ወያነ ነብሱ ንምኽኣል ተገዲዱ ናብ ኲናት ከም ዝኣተወ ከእምን ዝፍትን ሕሱር ትንታነ ኣእምሮ ዘለዎ ክቕበሎ ዝኽእል ኣይኮነን። ዓለም ብዓለሙ ጽቡቕ ገይሩ ዝፈልጦ ውሑድ ሓቅታት ምጥቃስ ጥራይ ከኣ ኣኻሊ እዩ። ጭፍራ ወያነ ካብ ስልጣን ድሕሪ ምግላፉ፣ ነቲ ኣብ ክልል ትግራይ ዝነበረ ሰሜናዊ እዝ ንኽልተ ዓመት መመላእታ ጅሆ ሒዙ፣ ኣሃዱታቱ ኮነ ኣጽዋሩ ከየንቀሳቕስ ከልኪልዎ ነይሩ እዩ። እቲ ሰራዊት ክወጽእ ኣብ ዝፈተነሉ እውን፣ ጭፍራ ወያነ ቆልዓ ሰበይቲ ኣብ ጽርግያ ከም ዝስጥሑ ብምግባር ከልኪልዎም እዩ። መንግስቲ ኢትዮጵያ ካልእስ ይትረፍ፣ ሓለፍቲ ሰራዊት እውን ክቐያይር ይኽእል ኣይነበረን። ጭፍራ ወያነ ተቐይሮም ንዝመጹ ላዕለዎት ሓለፍቲ ሰራዊት ከም ዝመለሰ ዘይፈልጥ ሰብ የለን። ሓደ ሲሶ ካብ ፌደራል ሰራዊት ኢትዮጵያ ወያነ ምንባሮም፣ ወሰንቲ ናይ ሓላፍነት ቦታታት ከኣ ብተጋሩ ዝተታሕዘ ምንባሩ፣ መራሕቲ ጭፍራ ወያነ ባዕላቶም ኣብ ዝተፈላለየ መድረኻት ከይሓነኹ ብቐጻሊ ክዛረቡሉን ክጀሃሩሉን ጸኒሖም እዮም። ጭፍራ ወያነ ኣብ ርእሲ እዚ ብደረጃ ፌደራል ሰራዊት ዝነበሮ ወሳኒ ቦታ፣ ካብ ፍቓድን ኣፍልጦን መንግስቲ ኢትዮጵያ ወጻኢ ብኣማኢት ኣሽሓት ዝቑጸሩ ናይ በይኑ ፍሉያት ሓይልታትን ምልሻን እናሰልጠነ፣ ብኣጉል ታሪኽን ጃህራን ንህዝቢ ትግራይ እናረሳሰነ ንውግእ ክዳሎ ምጽንሑ ኩሉ ዝዕዘቦ ዝነበረ እዩ። ግጭት ትግራይ ኣቐዲሙ ዝተወጠነ እዩ። ወያነ ተገዲዱ እዩ ናይ ተስፋ ምቑራጽ ስጉምቲ ወሲዱ ዝብል ናይ ሓሶት ዘመተ እምበኣር፣ እቶም ሓልዮት ህዝቢ ዘይብሎም፣ ብዋጋ ህዝቢ ትግራይ እኩይ ዛዕባኦም ከተግብሩ፣ ነዚ ዝተኸስተን ገዚፍ ህልቂትን ዕንወትን ናይ ህዝቢ ትግራይ ዝደረኸ ወገናት ገበናቶም ንምኽዋል ዘካይድዎ ዝነበሩ ሓቅታት ናይ ምዑብላኽ ዘመተ እንተዘይኮይኑ፣ ንማንም ከደናግር ይኽእል ኣይነበረን። ብግናዕ ኢድካ ብርሃን ጸሓይ ምኽዋል እውን ስለ ዘይከኣል። ናብ 4 ሕዳር 2020 ዓመተ ምህረት ኣብ ዘውግሐ ለይቲ፣ ጭፍራ ወያነ ናይ ቅብጸት ነብሰ ቅትለታዊ ስጉምቲ ዝወሰደትሉ እኩይ ዛንታ ኮይኑ፣ ብዘይሃስስ ቀለም ኣብ ታሪኽ ናይ ኢትዮጵያ ተወቂጡ ክነብር እዩ። ጭፍራ ወያነ ነዚ ኣብ ልዕሊ ሃገራዊ ሰራዊት ኢትዮጵያ ዝፈጸመቶ መዘና ዘይርከቦ ክሕደትን ኢሰብኣዊ ጭካነን እዚ ኣቐዲማ ኣብ ምስጢራዊ ሰነዳታ፣ ማለት ብ30 መስከረም 2020 ቅድሚ እቲ ውግእ ማለት እዩ፣ ከም ውሃ ዘበለ ወተሃደራዊ ውጥን ኣስፊራቶ ነይራ እያ። ብግብሪ ምስ ፈጸመቶ ኸኣ ናይ ቃጻ መጥቃዕቲ ያኢ ከም ጅግንነት ክቑጸረላ ኣፋ መሊኣ ኣብ ማዕከናት ዜናኣ ኣብ ውሽጢ 45 ደቓይቕ እተፈጸመ በርቃዊ መጥቃዕቲ ክትብል ብዙሕ ተጃሂራትሎም። ኣብ ርእሲ እቲ ቀዳማይ ምስጢራዊ ሰነድ፣ ካልእ ዝተረኽበ ምስጢራዊ ሰነዳ ክረአ እንከሎ ኸኣ፣ ንሓደስቲ ተዓለምቲ ተጋሩ መምሃሪ ተባሂሉ ዝተዳለወ ወተሃደራዊ ሰነድ ወያነ እውን ነቲ ፍጻመ ኣብነታዊ ቅያ ገይሩ ኣቕሪብዎ ኣሎ። መራሕቲ ጃንዳ ወያነ ብሰነዳቶምን ቃላቶምን ነቲ ገበን ከም ዝወዓልዎ ደጋጊሞም እናተኣመኑ ክነሶም፣ እቶም ብድሕሪት ኮይኖም ነዚ ገበናዊ ውጥን እዚ ሓንጺጾም ዘዋፈርዎም ወገናት ምዕራብ ግን ስቕ በሉ፣ ኣይወዓልኩሞን በልዎም። ወያነ ግን ኣብቲ እዋን እቲ መዘዙ ኣይተረድኣቶን ዝነበረት። ንሳቶም ግን እቶም ምዕራባውያን እዚ ዕቡድ ዕንደራ እዚ ብቐዳምነት ኣብ ህዝቢ ትግራይ፣ ድሕሪኡ እውን ኣብ ህዝብታት ዓፋርን ኣምሓራን ኣስዒብዎ ዘሎ ገዚፍ ሰብኣዊ ህልቂትን ዕንወትን ብሕግን ታሪኽን ዘሕትት ምዃኑ ተገንዚቦም፣ ከም ጸሓይ ብርሃን ዝምድማቑ ሓቂ ክዓባብጥዎ ሃተምተም ይብሉ ነበሩ። ነዚ ህዝቢ ትግራይ፣ ህዝቢ ኢትዮጵያን ዓለምን ኣዳዕዲዖም ዝፈልጥዎ ውዕዉዕ ሓቂ እዚ ካብ መዝገብ ታሪኽ ንምሕካኹ ዘይከኣል ተልእኾ ዝተዋህቦም ምዕራባውያን ሚድያታት ብርክት ዝበላ እየን። ጋዜጣ ኒውዮርክ ታይምስ ድማ ሓደ ካብተን ቀዳሞት እያ። ከም ኣብነት፣ ብ15 ታሕሳስ 2021 ንኲናት መገዲ ዝጸረገ ሽልማት ኖቤል ብዝብል ኣርእስቲ፣ መንግስታት ኢትዮጵያን ኤርትራን ንብዙሕ ኣዋርሕ ንኲናት ይዳለዉ ከም ዝነበሩን ጃንዳ ወያነ ናይ ርእሰ ምክልኻል ስጉምቲ ከም ዝወሰደን ከእምን ዝፍትን ኣዝዩ ድኹም ትንታነ ኣብታ ጋዜጣ ተሓቲሙ ንንባብ በቒዑ ነበረ። ዋጋ ግን ኣይረኸበን። ንግዚኡ እቲ ጽሑፍ ብልጭ ኢሉ ጠፊኡ፣ ሓቂ ስለ ዘይተሓንገጠ። እዚ ዘርእየና እንተሎ፣ ጭንቀት ለኣኽቲ ወያነ ናበይ ገጹ ከም ዝዓረገ ዘርኢ፣ እታ ጋዜጣ ታሪኽ ንምድምሳስ ዝተዋህባ ተልእኾ ዘጉልሕ ጭቡጥ መርትዖ ድማ እዩ። ግን ከኣ ዘይከኣል ዕማም ኮይንዎም። በቲ ኢልካ በቲ፣ እዚ ግዳይ ስነ ሓሳቡን ፍልስፍንኡን ብምዃን፣ ድሕሪ ናይ ኣስታት 30 ዓመታት ዕንደራ ኣብ ሓመድ ድቢኡ ከም ሕሱም ዝተዳህከ ጃንዳ፣ ቅድሚ ሞቱ፣ ቅድሚ ገለ ኣዋርሕ፣ ብየማን ይኹን ብጸጋም፣ ብባላ ደጊፍካ ክሰረሉ ኣብ ዘይክእል ደረጃ እዩ በጺሑ ዝነበረ። ደጊፎም እንተላሃይዋስ ወያነ ዝሰረረት መሲልዋ ነይሩ። እቲ ጸወታ ናይ ጥፍኣት ከኣ ብዓይኒ ይብለይ ስኒ ይብለይ ተደቕዲቓቶ። ከም ሕሱም ተዳሂኻ ጥራሕ ዘይኮነት፣ ፍሉይ ሓይልታታ፣ ህዝባዊ ምልሻታታ ወዘተ ኢላ ዝመልመለቶን ካልኦት ብግፋን ብምትላልን ዝኣከበቶም ክሳብ 1 ሚልዮን ዝጸጋግዑ መንእሰያትን ጎራዙን ትግራይ ክትወጽኦ ኣብ ዘይትኽእል ሓዊ ጠቢሳ ኣህሊቓቶም እያ። ገለ ከም መላሲ ኣውያት ዝተረፉ ኸኣ ዝተፈላለየ መሓውራቶም ተቖራሪጹ፣ ፍቖዶ ጎደናታት ትግራይ ብመራኩስ እናተደገፉ ክኸዱ ይረኣዩ ኣለዉ። ኣሸቀልቲ ናይዛ ጭፍራ ዝኾኑ ምዕራባውያን ሓይልታት፣ ሓንሳብ ብሰብኣዊ ሓገዝ፣ ካልእ ግዜ ድማ ጃምላዊ ህልቂት ብዝብል ጽውጽዋይ፣ ብሓይሊ መጋበሪኦም ዝኾና ኣህጉራውያን ማዕከናት ዜና ብዝተደገፈ ቅሉዕን ብሉይን ሜላታት፣ ነዚ ጃንዳ ማለሊት ንምድሓኑ ዝገብርኦ ዝነበራ ናይ ጽዑቕ ክንክን ፈተነ ፋይዳ ክርከቦ ኣይተኻእለን። ጃንዳ ግን ኣግዲዕወን። ክወጾ ብዘይክእል ናይ ዕንደራ ኲናት፣ ብዘይጠፍእ ነበልባል ሓዊ ነዲዱ ሓሙኽሽቲ ኮይኑ። ካብ ቀንዲ ግዳያት ናይዚ ኩሉ ዓንዳሪ ስነ ሓሳብን ፍልስፍናን ናይዚ ጃንዳ እዚ፣ ደቁን ጸጋታቱን ዝገበረ ህዝቢ ትግራይ እውን ስለ ዝኾነ፣ እቲ ፋይዳ ዘይተረኽቦ ማንታ ኣተሓሳስባን ኣካይዳን ናይ ጭፍራ ማለሊት፣ ድሕሪ እቲ ናይ 47 ዓመታት ሸንኮለሉን ኣዝዩ ገዚፍን መሪርን ክሳርኡ ተገንዚብዎ ከም ዘሎ ዘጠራጥር ኣይኮነን። ካብዚ ንላዕሊ መምሃሪ ዘሎ ኣይመስለናን። ክቡራትን ክቡራንን ተኸታተልትና፣ ንሎሚ ንጭፍራ ምድሓን ኣይተኻእለን ብዝብል ዘዳለናዮ ትሕዝቶ ኣብዚ ፈጺምናዮ ኣለና። ንስለ ምክትታልኩም ነመስግን። ሸርን ላይክን ኣይትዘንግዑ። ሰሰናዩ በብዘለናዮ። ዓወት ንሓፋሽ።